ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 6 ሓምለ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣብ ከተማ ባረንቱ ዘድሊ ቅጥዕታት ንዘማልኡ ልዕሊ 1290 ተወለድቲ መሬት ጤሳ ተዓዲሉ። ኣብ ዞባ ጋሽ ባርካ ንኡስ ዞባ ሞልቂ ግርሁ ስድራ ስውኣት ብወፈራ ተሓሪሱ። ኣብ ንኡስ ዞባ መንሱሮ ኣብ ኣዋጃትን ሕጋጋትን ግብሪ ሕርሻ ገጠርን እንስሳ ዘቤትን ዘተኮረ ኣስተምህሮ ተዋሂቡ። ኲናት ዩክሬን ብሰላማዊ መገዲ ጥራይ ከም ዝዓርፍ ቀዳማይ ሚኒስተር ሃንጋሪ ደጊሙ ኣነጺሩ። ቦትስዋናን ናሚብያን ዘራኽበን መገዲ ባቡር ንምህናጽ ዝኸተምኦ ስምምዕ ንምትግባር ክሰርሓ ተሰማሚዐን። ኣብ ኢጣልያ ዝርከብ ንጡፍ እሳተ ጎመራዊ እምባ ኤትና ዝመኸኸ ኣኻውሕ ክተፍእ ጀሚሩ። ዝርዝር ዜና። ምምሕዳር ዞባ ጋሽ ባርካ ምስ ዝምልከቶም ኣካላት ብምውህሃድ ዘድሊ ቅጥዕታት ንዘማልኡ ተወለድቲ ኣብ ከተማ ባረንቱ መሬት ጤሳ ዓዲሉ። ወኪል ኤሪና ቀዳው ተወልደ ብዛዕባ እዚ ብመልክዕ ጸብጻብ ንዘዳለዎ ትሕዝቶ ሙሴ ብኹረጽየን። ኣብ ከተማ ባረንቱ ካብ 30 ሰነ ክሳብ 3 ሓምለ ብዝቐጸለ መስርሕ ዘድሊ ቅጥዕታት ንዘማልኡ 743 ደቂ ኣንስትዮ ዝርከብኦም 1293 ተወለድቲ መሬት ጤሳ ተዓዲሉ። እቲ ዕደላ ኣብ ዞባ ጋሽ ባርካ ፈላሚ ተመክሮ ምስ ምዃኑ ብጽፈት ንምክያዱ ብምውሃድ ምስ ክፍሊ መሬት፣ ማይን ኣከባብን ካብ ነዊሕ ክስርሓሉ ከም ዝጸንሐ ዝጠቐሰ ኣቦ ወንበር ኮሚተ ጤሳ ኣቶ ኢብራሂም ሳልሕ፣ ብጠቕላላ 1648 ዜጋታት ሕቶ ከም ዘቕረቡ፣ ካብኦም ድማ ዘድሊ ቅጥዕታት ንዘማልኡ 1293 ተወለድቲ ንነፍሲ ወከፎም ካብ 250 ክሳብ 400 ትርብዒት ሜትሮ ዝስፍሓቱ ቃጽዖ ከም እተዋህበ ሓቢሩ። ኣመሓዳሪ ዞባ ጋሽ ባርካ ኣምባሳደር መሓመድ ዓሊ ሕሩይ ብዛዕባ እቲ ዕደላን ኣብ መጻኢ ክትግበሩ ዘለዎ መስርሓትን ኣመልኪቱ ኣብ ዘመሓላለፎ መልእኽቲ፣ ብሓያል ጻዕሪ ኣባላት ኮሚተን ካልኦት ኣካላትን ክውን ዝኾነ መስርሕ ዕደላ መሬት ጤሳ ከተማ ባረንቱ ነጸብራቕ ናይቲ ንመሰል ዜጋታት ቀዳምነት ዝህብ ፖሊሲ መንግስቲ ኤርትራ ከም ዝኾነን ብመሰረት ኣዋጅ መሬት ቁጽሪ 58/94 ከም እተተግበረን ገሊጹ። ኣብቲ ዞባ ሓላፊ ጨንፈር መሬት ኣቶ ኣብርሃ ገብረ ኣምላኽ ብወገኑ፣ ንተወለድቲ ከተማ ባረንቱ ዝተዋህበ መሬት ውጽኢት ናይቲ ካብ ጽባሕ ናጽነት ክስርሓሉ ዝጸንሐ ፖሊሲ ማሕበራዊ ፍትሒ ከም ዝኾነ ኣረዲኡ። ኣመሓዳሪ ንኡስ ዞባ ባረንቱ ኣቶ ተስፋኣለም ባህታ ድማ፣ ተወለድቲ ናይቲ ከባቢ ከቕርቦ ዝጸንሑ ሕቶ እዋኑ ኣኺሉ መልሲ ከም ዝረኸበ ብምጥቃስ፣ ዝተዓደለ መሬት ብመሰረት ኣዋጅን መምርሕን መሬት ኣብ ዝተፈቕደሉ መዓላ ዝውዕለሉ ባይታ ንምፍጣር ብዕቱብ ከም ዝስራሕ ኣረጋጊጹ። ጤሳ ካብ ዝተዓደሉ ኣቶ ሊቪ ኣደንጎ፣ ኣቶ መሓመድ ኑር ካልባይ፣ ወይዘሮ ካልቱም ኢብራሂምን ወይዘሮ ሉቻ ሃየን ድማ ሕቶኦም ምላሽ ረኺቡ ወነንቲ ጤሳ ምዃኖም ዝተሰምዖም ሓጎስ ብምግላጽ፣ ኣብቲ ግቡእ መዓላ ከም ዘውዕልዎ ኣረጋጊጾም። ኣብ ዞባ ደቡብ ብዝተፈላለየ ኣካላት ዝትግበር መደባት ምግራብ ንምዕዋት ኣብ 11 መደበራት ፈልሲ ልዕሊ 2 ሚልዮን ፈልስታት ተዳልዩ ኣሎ። ወኪል ኤሪና ዘርኣይ ብርሃነ ብዛዕባ እዚ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ዞባ ደቡብ ሎሚ ዓመት ክራማት ዝትግበር መደባት ምግራብ ንምዕዋት ኣብ 10 ንኡስ ዞባታት ኣብ ዝርከባ 11 መደበራት ፈልሲ ልዕሊ 2.2 ሚልዮን ፈልስታት ተዳልዩ ከም ዘሎ ተገሊጹ። ወኪል በዓል ስልጣን ኣግራብን እንስሳ ዘገዳምን ኣብቲ ዞባ ኣቶ ገብረ ሚካኤል በርሀ ንኤሪና ኣብ ዝሃቦ ሓበሬታ፣ እቲ ተዳልዩ ዘሎ ፈልስታት 34 ዓይነታት ኣግራብ ከም ዘጠቓልል ብምጥቃስ፣ 72.5 ሚእታዊት ቀላሚጦስ፣ 20.5 ሚእታዊት መበቆላዊ ኣግራብ፣ 7 ሚእታዊት ድማ ዘይመበቆላዊ ኣግራብ ከም ዝኾነ ኣፍሊጡ። ኣብ 10 ንኡሳን ዞባታት 11 መደበር ፈልሲ ኣለዋና። ለብዘበን ሓንቲ መደበር ፈልሲ ወሲኽና ኣለና። እዚኣ ኸኣ ኣብ ሰንዓፈ፣ ኣብ ሶይራ፣ ኣብ ጎሎ ዝበሃል ቦታ ብቐረባ እቲ ህዝቢ ንኽተክል ትጠቅም እዛ ኮሚኒቲ ነርሰሪ ትበሃል ኣቋቒምና። ድሮ ናብ 161,260 ዝኸውን ፈልሲ ገረብ ኣዳልያ ኣላ። ኣብ ሰንዓፈ እውን ከምኡ ናብ 397,120 ዝኸውን ተዳልዩ ኣሎ። ስለዚ ኣብ ሰንዓፈ ክልተ መደበር ፈልሲ ጌርና ኢና ኣለና። ስለዚ እቲ ዕብየት ሓንቲ መደበር ፈልሲ ምውሳኽ ለብዘበን ካብቲ ናይ ዝሓለፈ ዓመት ዝይድ ዝበለ መደበር ፈልስታት ኣለዋና። ብመንጽሩ ኣብዚ ዓመት እዚ ዝተፈላለዩ ዓይነት ዘለዎም ባህርያውን ናይ ደገ ገረብን ቀላሚጦስ ወሲካ ልዕሊ 2 ሚልዮን ዝኣክል ፈልሲ ተዳልዩ ኣሎ። ኣብቲ ሓፈሻዊ ፈልሲ ዘዳለናዮ 72.5 ሚእታዊት ቀላሚጦስ ይሽፍን። ባህርያዊ ገረብ 460,080 ወይ ከዓ 20.5 ሚእታዊት ካብቲ ዘዳለናዮ ፈልሲ ይሽፍን። እቲ ናይ ደገ ገረብ ንብሎም እዞም ግርማ ናይ ከተማ እንተኽሎም ኣግራባት ዓይነት እዮም። ንሳቶም ከዓ 7 ሚእታዊት ይሽፍን። መስርሕ ምትካል ኣግራብ ብህዝቢ፣ ኣባላት ሓይልታት ምክልኻል፣ ወፋሮ ክረምታዊ ልምዓት ተምሃሮን ውልቀ ገረብትን ክሰላሰል ምዃኑ ጠቒሱ ድማ፣ እቲ ተዳልዩ ዘሎ ፈልስታት ኣስታት 896 ሄክታር ቀላጥ መሬት ክሽፍን ትጽቢት ከም ዝግበር ኣረዲኡ። ዓመታዊ ኣብ መደበራት ፈልሲ ካብ ዝዳሎ ፈልስታት ኣግራብ እቲ 60 ሚእታዊት ብውልቀ ገረብቲ ከም ዝትከል ዝሓበረ ኣቶ ገብረ ሚካኤል፣ ዓድታትን ምምሕዳራት ከባብን ኣብ ዘመሓድርኦ ክሊ ዝርከብ ቀላጥ መሬት ንግዱሳት ውልቀ ገረብቲ ብምሃብ መስርሕ ዳግመ ምግራብ ንምዕዋት ኣበርክቶአን ከም ዘዕዝዛ ተላብዩ። ብመደብ ክረምታዊ ልምዓት ኣብ 11 ንኡስ ዞባታት ዝተዋፈሩ 5640 ተምሃሮ ካልኣይ ደረጃ ኣብ ርእሲ እቲ ዝሰርሕዎ ዛላታትን ከትርታትን 115,000 ፈልስታት ክተኽሉ መደብ ከም ዘለውን ብተወሳኺ ኣብሪሁ። እዞም ተምሃሮ እዚኦም ቅናታዊ ዛላ ምስራሕ፣ ከትሪ ምስራሕ፣ ጉድጓድ ምኹዓትን ምትካልን እዩ። ስለዚ ብክረምታዊ ማእቶት ተምሃሮ ናብ 115,000 ዝኣክል ፈልሲ ክንተክል ትጽቢት ኣሎ። ሓለፍቲ ዝተፈላለያ መደበራት ፈልሲ ብወገኖም፣ ጉዳይ ሓለዋ ብሓባር ዝትከል ኣግራብ ክሳብ ሕጂ ውሑስ ስለ ዘይኮነ፣ ዝምልከቶ ኣካል ቆላሕታ ክገብረሉ ኣዘኻኺሮም። ነበርቲ ንኡስ ዞባ ሞልቂ ኣብ 19 ምምሕዳራት ከባቢ ንዝርከባ ስድራ ስውኣት ንምሕጋዝ ብዝወሰድዎ ተበግሶ ናይ 977 ስድራ ቤታት ግርሁ ብወፈራ ሓሪሶም። ነቲ ብደረጃ ንኡስ ዞባ ዝተገብረ ወፈራዊ ሓገዝ ኣመልኪቱ ኣካያዲ ስራሕ እቲ ንኡስ ዞባ ኣቶ ህንጻ ወልዱ ኣብ ኩለን ምምሕዳራት ከባቢ ብተሳትፎ ልዕሊ 3750 ጽምዲ ኣብዑርን 3800 ጉልበት ሰብን ከም ዝተኻየደ ብምጥቃስ፣ መቐጸልታ ናይቲ ዓመት መጸ ዝትግበር ተመሳሳሊ ደገፍ ከም ዝኾነ ሓቢሩ። ተጸዋዒ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣቶ ፍቕረስላሴ የማነ ብወገኑ፣ ንስድራ ስውኣት ምሕጋዝ ንመንግስትን ዝተወሰነ ክፋል ሕብረተሰብን ጥራይ ዝግደፍ ዕማም ስለ ዘይኮነ፣ ነበርቲ ንዝወሰድዎ ተበግሶ ኣመስጊኑ። ናብ ካልእ ዜና ምስ እንሰግር፣ ኣብ ኣዋጃትን ሕጋጋትን ግብሪ ሕርሻ ገጠርን እንስሳ ዘቤትን ዘተኮረ ኣስተምህሮ ኣብ ንኡስ ዞባ መንሱራ ተዋሂቡ። ወኪል ኤሪና ሓጂ ሜጀር ብመልክዕ ጸብጻብ ንዝለኣኾ ትሕዝቶ እስቲፋኖስ ግርማይ ከቕርቦ እዩ። መረዳእታ ሕብረተሰብ ብሓፈሻ፣ ናይ ከፈልቲ ግብሪ ሕርሻ ገጠርን እንስሳ ዘቤትን ድማ ብፍላይ ብምብራኽ፣ ትግባረ ኣዋጃትን ሕጋጋትን ብምልኣት ንምርግጋጽ ዝዓለመ ኣስተምህሮ ኣብ ንኡስ ዞባ መንሱራ ተዋሂቦም። ኣብቲ ወነንቲ ንግዳዊ ትካላት፣ ኣከብትን ከፈልትን ግብሪ፣ ከምኡ እውን ኣመሓደርቲ ከባቢ ዝተሳተፍዎ ኣስተምህሮ፣ ሓላፊ ቤት ጽሕፈት ኣታዊ ውሽጢ ሃገር ኣብ ኣቑርደት ኣቶ ተኽሊት ገብረብርሃን፣ ግብሪ ነፍሲ ወከፍ ኣታዊ ዝረክብ ዜጋ ከማልኦ ዘለዎ ግዴታ ስለ ዝኾነ፣ መረዳእታን ንቕሓትን ሕብረተሰብ ምዕባይ ኣገዳሲ ምዃኑ ብምጥቃስ፣ ዜጋታት ናይ ዝነጥፍሉ ንግዳዊ ንጥፈት ኮነ ናይ ዝውንንዎ ሕርሻን ጥሪትን ግብሪ ኣብ እዋኑ ክኸፍሉ ተላብዮም። ኣታዊኻ ብግቡእ ዘይምፍላጥ፣ ስፍሓትን ብዝሕን እትውንኖ ናይ ሕርሻ መሬትን እንስሳ ዘቤትን ብንጹር ዘይምሕባር፣ ከምኡ እውን ግብሪ ኣብ እዋኑ ዘይምኽፋል ሕጋዊ ተሓታትነት ከም ዘስዕብ ዝጠቐሰ ኣቶ ተኽሊት፣ ከፈልቲ ግብሪ ካብ ተደራቢ ዕዳ ክድሕኑ ምእንቲ፣ ኣከብቲ ግብርን ኣመሓደርትን መረዳእታ ኣብ ምዕባይ ጸቒጦም ክሰርሑ ተሓሳሲቦም። ኣመሓዳሪ ንኡስ ዞባ መንሱራ ኣቶ ታደሰ ተኽለገርግሽ ብወገኑ፣ ዝበዝሐ ክፋል ሕብረተሰብና ኣገዳስነት ግብሪ ዝርዳእ እኳ እንተኾነ፣ ኣታዊኻ ኮነ እትውንኖ ስፍሓትን ብዝሒ ጥሪትን ብግቡእ ዘይምፍላጥ ከም ተርእዮ ከም ዘጋጥም፣ ብሰንኩ ድማ ዝግብኦም ግብሪ ካብ ምኽፋል ዝበኹሩ ከም ዘለዉ ብምጥቃስ፣ ኣታዊታትካ ብግቡእ ዘይምፍላጥ ዘይሕጋዊ ተግባር ምዃኑ ተገንዚቦም፣ ኣዋጃትን ሕጋጋትን ሚኒስትሪ ፋይናንስ ከኽብሩ ጸዊዖም። ተሳተፍቲ ብግደኦም ዝተዋህቦም ኣስተምህሮ፣ ነቲ ሰኣን ኣፍልጦን ብሰንኪ ሸለልትነትን ከጋጥሞም ዝጸንሐ ምድርራብ ግብሪ ዘወግድ ምዃኑ ክድፍኣሉ ብምዝኽኻር፣ ብዘይሕጋዊ ፍቓድ ዋኒን ዝግበር ንግዳዊ ንጥፈት መግትኢ ክግበረሉ ተማሕጺኖም። ኣብ ንኡስ ዞባ ናቕፋ ተሳትፎ ኮም ብምሕያል ልምዓታዊ መደባት ንምድንፋዕ ብዕቱብ ይስራሕ ከም ዘሎ ምምሕዳር እቲ ንኡስ ዞባ ምስ ህዝቢ ኣብ ዝገበሮ ርክብ ገሊጹ። ኣብቲ በብምምሕዳር ከባቢኡ ዝተኻየደ ኣኼባ ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ኣብ 2023 ዝተሰላሰለ መደባት ልምዓትን ተሳትፎ ህዝብን ዝምልከት መብርሂ ድሕሪ ምሃብ፣ ንዘሎ ጸጋታት ብዝግባእ ወዲብካ ኣድማዒ ዕማማት ምስልሳል ካብ ቀንዲ መደባት ናይዚ ዓመት እዚ ምዃኑ ገሊጹ። ኣብቲ ርክብ ቀረብ ትካላት መሰረታዊ ማሕበራዊ ኣገልግሎት ንምምዕባል፣ ትሑት ተጠቃምነት ትካላት ትምህርቲ ንምምሕያሽ፣ ከምኡውን ኣታዊታት ንምዕባይ፣ ግብሪ ጥሪትን መሬትን ንምብርባር ተወሳኺ ስራሕ ከም ዘድሊ ተገሊጹ። ተሳተፍቲ ብወገኖም ኣብ ዝካየድ ዘሎ ማእቶታዊ ንጥፈታት ተሳታፍነቶም ከበርኹ ድልዋት ምዃኖም ብምሕባር፣ ሽግር ዝስተ ማይ ምምሕዳራት ከባቢ ላባ፣ እንድላልን ባቕላን ፍታሕ ክናደየሉ ተላብዮም። ኣብ ኣቑርደት ንሰለስተ ኣዋርሕ ብጽገና ኮምፒውተር ዝሰልጠኑ ካብ ምምሕዳራት ከባብን ሰራሕተኛታት መንግስትን ዝተዋጽኡ 25 መንእሰያት ብ4 ሓምለ ተመሪቖም። ዕላማ እቲ ብክልሰ ሓሳብን ግብርን ዝተዋህበ ስልጠና ሞያ ዓጢቖም መነባብሮኦም ንምምሕያሽ ከም ዝኾነ ሓላፊ ሃማመተ ኣብ ንኡስ ዞባ ኣቑርደት መንእሰይ ያሲን መሓመድ ኑር ሓቢሩ። ኣብ ሃማመተ ዞባ ጋሽ ባርካ ሓላፊ ፕሮጀክት መንእሰይ በኺት ኣድም ብወገኑ፣ እቲ ስልጠና ኣካልን መቐጸልታን ናይቲ ኣብ ኩለን ንኡስ ዞባታት ዝውደብ ንጥፈታት ምምዕባል ዓቕምታት ከም ዝኾነ ብምጥቃስ፣ ኣብ ዝሓለፈ ሽዱሽተ ኣዋርሕ ንልዕሊ 400 መንእሰያት ዝተፈላለየ ሞያዊ ስልጠናታት ከም ዝተዋህበ ኣብሪሁ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም፣ ብሃማመተኤ ንዝካየድ ንጥፈታት ብምምጓስ፣ ብወገን ምምሕዳር ዘድሊ ደገፍ ከም ዝግበር ገሊጹ። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኲናት ዩክሬን ብሰላማዊ መገዲ ጥራይ ከም ዝዓርፍ ቀዳማይ ሚኒስተር ሃንጋሪ ቪክቶር ኦርባን ደጊሙ ኣነጺሩ። ቀዳማይ ሚኒስተር ኦርባን ነዚ ዝገለጸ ብ5 ሓምለ ኣብ ከተማ ሞስኮ ምስ ፕሬዚደንት ሩስያ ቭላድሚር ፑቲን ኣብ ዘካየዶ ርክብ እዩ። እቲ ኲናት ንሩስያን ዩክሬንን ጥራይ ዘይኮነ፣ ንጸጥታ መላእ ኤውሮጳ ኣብ ሓደጋ ኣእትይዎ ከም ዘሎ ዝጠቐሰ ቀዳማይ ሚኒስተር ኦርባን፣ ሃገራት ምዕራብን ኤውሮጳዊ ሕብረትን ኣብቲ ጉዳይ ዘለዎም ፖሊሲ ክቕይሩ ጸዊዑ። ፖሊሲታት ሃገራት ምዕራብ ኣብቲ ኲናት ከም ዝፈሸለ ቀዳማይ ሚኒስተር ቪክቶር ኦርባን ኣቐዲሙ ምግላጹ ዝዝከር እዩ። ፕሬዚደንት ቭላድሚር ፑቲን ብወገኑ፣ ሃገሩ እቲ ኲናት ብልዝብ ክዓርፍ ከም እትደሊ፣ እንተኾነ ብሽርሒ ሃገራት ምዕራብ ኣብ ዘይተደልየ ኲናት ከም እትጽመድ ተገዲዳ ከም ዘላ ኣረዲኡ። ቀዳማይ ሚኒስተር ቪክቶር ኦርባን ኣብ ዝሓለፈ ቀረባ መዓልታት ምስ ፕሬዚደንት ዩክሬን ቮሎዲሚር ዜሌንስኪ ተራኺቡ፣ ኣብ ዘተ ሰላም እቲ ኲናት ከም ዝተዘራረበ ዝፍለጥ እዩ። ይኹን እምበር፣ ሃገራት ምዕራብ ነዚ ቀዳማይ ሚኒስተር ኦርባን ዘቕርቦ ዘሎ ናይ ሰላም እማመ ከም ዘይደልይኦ ናይ ቀረባ ተዓዘብቲ ይሕብሩ። ሃገራት ምዕራብ ብቐንዱ ኸኣ ብኣሜሪካ ዝምራሕ ኔቶ ንሩስያ ኣዳኺሙ ረብሓታቱ ንምውሓስ ንኲናት ዩክሬን ብኢደ ዙር ከም ዝወልዖ፣ በዚ ድማ ብዘተ ክዓርፍ ድሌት ከም ዘይብሉ ተንተንቲ ይገልጹ። ቦትስዋናን ናሚብያን ዘራኽበን መገዲ ባቡር ንምህናጽ ቅድሚ 14 ዓመታት ዝኸተምኦ ስምምዕ ንምትግባር ከም ዝሰርሓ ኣፍሊጠን። ፕሬዚደንታት ናይተን ሃገራት ብ5 ሓምለ ኣብ ናሚብያ ኣብ ዘካየድዎ ርክብ፣ መስርሕ ህንጸት ናይቲ ብምድረ በዳ ካላሃሪ ዝስንጥቕ 1500 ኪሎ ሜተር ዝንውሓቱ ፕሮጀክት ኣብ ቀረባ ግዜ ከም ዝጅምር ገሊጾም። እቲ ካብ ርእሲ ከተማ ጋቦሮኔ ናሚብያ ዝብገስ ፕሮጀክት ምስ ተዛዘመ፣ ኣብ ቁጠባ ክልቲኤን ሃገራት ኣገዳሲ ተራ ክህልዎ ከም ዝኽእል ይእመት። ንክልቲኤን ሃገራት ጥራይ ዘይኮነ፣ ሪፓብሊክ ደቡብ ኣፍሪቃን እትርከበን ሃገራት ናይቲ ዞባ እውን ረብሕኡ ቀሊል ከም ዘይከውን ይጥቀስ። ቦትስዋናን ናሚብያን ነቲ መገዲ ባቡር ንምህናጽ ኣብ 2010 ከም ዝተፈራረማ፣ እንተኾነ ግና ብዝተፈላለየ ምኽንያት ከም ዘይተተግበረ ክሕበር ጸኒሑ እዩ። ኣብ ኢጣልያ ዝርከብ ንጡፍ እሳተ ጎመራዊ እምባ ኤትና ካብ 4 ሓምለ ዒግታ ትክን ዝመኸኸ ኣኻውሕን ክተፍእ ብምጅማሩ፣ ነበርቲ ናይቲ ከባቢ ናብ ውሑስ ቦታ ክግዕዙ ትእዛዝ ተመሓላሊፉ። እቲ ሓደጋ ብዝፈጠሮ ስግኣት፣ መዓርፎ ነፈርቲ ከተማ ሲሲልያ ንጥፈታቱ ንግዚኡ ከም ዘወንዘፈ ሰብ መዚ ኢጣልያ ሓቢሮም። እቲ እምባ ክነቱግ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ እዚ ተደጋጋሚ ተርእዮታት ሓደጋታት ምንቅጥቃጥ ምድሪ ከየስዕብ ክኢላታት ስነ ምድሪ ስግኣቶም ይገልጹ ኣለዉ። 3330 ሜትሮ ዝብራኺኡ እምባ ኤትና ኣብ ኣህጉር ኤውሮጳ ካብ ዘለዉ እሳተ ጎመራዊ እምባታት እቲ ዝጠንተወን ዝነጠፈን ምዃኑ ይጥቀስ። ኤውሮጳዊ ሕብረት ኣብ ልዕሊ ሰደድ ፍርያት ቻይና ዝኾና ብኤሌክትሪክ ዝንቀሳቐሳ ተሽከርከርቲ 38 ሚእታዊት ወሰኽ ቀረጽ ወሲኑ። እዚ ካብ ትማሊ 5 ሓምለ ተግባራዊ ዝኾነ ስጉምቲ ንኣርባዕተ ኣዋርሕ ከም ዝቕጽል ሰብ መዚ ንግዲ ናይቲ ሕብረት ኣፍሊጦም። ነቲ ውሳኔ ብትሪ ዝኾነነት ህዝባዊት ሪፓብሊክ ቻይና ተመጣጣኒ ዝበለቶ መልሰ ግብሪ ከም እትህበሉ ሓቢራ ኣላ። ኤውሮጳዊ ሕብረት ኣቐዲሙ ኣብ ልዕሊ እተን ተሽከርከርቲ ናይ 10 ሚእታዊት ቀረጽ ወሲኑ ምንባሩ ዝፍለጥ እዩ። እዚ ተደጋጋሚ ስጉምቲ ኣብ መንጎ ህዝባዊት ሪፓብሊክ ቻይናን ኤውሮጳዊ ሕብረትን ንዝጸንሐ ንግዳዊ ፍልልያት መሊሱ ዘግፍሕ ምዃኑ ክኢላታት ይገልጹ። ሊባኖሳዊ ምንቅስቓስ ሒዝቡላህ ኣብ ልዕሊ ዒላማታት እስራኤል ኣስታት 200 ሮኬታት ከም ዝተኮሰን ደብዳብ ነፈርቲ ከም ዘካየደን ገሊጹ። ኣዘዝቲ ምንቅስቓስ ሒዝቡላህ በዚ ሓድሽ ደብዳብ ኣብ ልዕሊ 20 ወተሃደራዊ ዒላማታት እስራኤል ንዋታዊ ዕንወት ከም ዝወረደ እኳ እንተገለጹ፣ ብወገን እስራኤል ግና ዝተዋህበ ሓበሬታ ዛጊት የለን። እቲ ደብዳብ ሰራዊት እስራኤል ኣብ ዝሓለፈ ሳልስቲ ብዘካየዶ መጥቃዕቲ ሓደ ካብ ላዕለዎት ኣዘዝቲ ምንቅስቓስ ሒዝቡላህ ድሕሪ ምቕታሉ እዩ ዝሰዓበ። ክልቲኦም ወገናት ዝለዋወጦ ደብዳብ ከሐይልዎም ምዃኖም ይገልጹ ብምህላዎም፣ ኣብ 2006 ኣብ መንጎኦም ዝተወልዐ ውግእ ከይድገም ስጋት ኣሎ። ምንቅስቓስ ሒዝቡላህን ሰራዊት እስራኤልን ካብ ወርሒ ጥቅምቲ 2023 ብዘካይድዎ ዘለዉ ምልውዋጥ ደብዳብ ካብ ክልቲኡ ወገን ኣስታት 500 ሰባት ከም ዝተቐትሉ ጸብጻባት የረድኡ። ህዝባዊት ሪፓብሊክ ቻይናን ህንድን ኣብ መንጎአን ዘሎ ደባዊ ምስሕሓብ ብሰላም ንምዕራፍ ጻዕረን ከም ዘሐይላ ኣፍሊጠን። እዚ ዝተገልጸ ሚኒስትራት ጉዳያት ወጻኢ ክልቲአን ሃገራት ብ4 ሓምለ ኣብ ካዛኺስታን ኣብ ዘካየድዎ ርክብ እዩ። ሃገራቶም ኣብ መንጎአን ዘሎ ፍልልያት ንምጽባብ ወተሃደራውን ዲፕሎማስያውን ርክባት ከም ዘሐይላ እቶም ሚኒስትራት ኣነጺሮም። ዲፕሎማስያውን ቁጠባውን ዝምድና ቻይናን ህንድን በቲ ዶባዊ ጉዳይ ብኣሉታ ክጽሎ ከም ዘይግባእ እቶም ላዕለዎት ሰብ መዚ ወሲኾም ሓቢሮም። ቻይናን ህንድን ነቲ ጉዳይ ብዘተ ንምዕራፍ ካብ 2020 ንደሓር ጥራይ ናይ 20 ዙርያታት ርክብ ሰበ ስልጣን ከም ዘካየዳ ጸብጻባት ይጠቕሱ። ንክልቲአን ሃገራት ዘከራኽር 3440 ኪሎ ሜተር ዝንውሓቱ ዶብ ከም ዘሎ እቶም ጸብጻባት ወሲኾም የረድኡ። ንሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ከተማ ባረንቱ ዘድሊ ቅጥዕታት ንዘማልኡ ልዕሊ 1290 ተወለድቲ መሬት ጤሳ ተዓዲሉ። ኣብ ዞባ ጋሽ ባርካ ንኡስ ዞባ ሞልቂ ግርሁ ስድራ ስውኣት ብወፈራ ተሓሪሱ። ኣብ ንኡስ ዞባ መንሱራ ኣብ ኣዋጃትን ሕጋጋትን ግብሪ ሕርሻ ገጠርን እንስሳ ዘቤትን ዘተኮረ ኣስተምህሮ ተዋሂቡ። ኲናት ዩክሬን ብሰላማዊ መንገዲ ጥራይ ከም ዝዓርፍ ቀዳማይ ሚኒስተር ሃንጋሪ ደጊሙ ኣነጺሩ። ቦትስዋናን ናሚብያን ዘራኽበን መገዲ ባቡር ንምህናጽ ዝኸተመኦ ስምምዕ ንምትግባር ከም ዝሰርሓ ገሊጸን። ኣብ ኢጣልያ ዝርከብ ንጡፍ እሳተ ጎመራዊ እምባ ኤትና ዝመኸኸ ኣኻውሕ ክተፍእ ጀሚሩ። ንሎሚ ቀዳም 6 ሓምለ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተፈጺሙ። ስለ ምክትታልኩም ብኽብሪ ነመስግን። ብሩኽ መዓልቲ።